ሃይ ደቂ ነጋውስ፣ ከመይ ኣለኹም? ጽቡቅ ክትብሉ ተስፋ ገብር። ኣነ ብጣዕሚ ጽቡቅ ኣለኹ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ኸዓ ኣምፅኤ ዘለኹስ ዝደለናዮ ነገር ክኸውን ከም ዝኽእል፣ ግን እቲ ፍልጠት፣ እቲ ኖሌጅ የብልናን። መብዛሕትኦም ሃገራት ይሰርሑሉ እዮም፣ መብዛሕትኦም ምሁራት ይሰርሑሉ እዮም። መብዛሕትኦም እቲ ዝፈልጥዎ፣ ከምዞም ነብሶም ዝፈለጡ ገለ ይሰርሑሉ እዮም። ኣብ ዓለም ከምኡ እዮም ዝሰርሑ። ብኡ እዩ ከዓ እዛ ዓለም ትናበር። ኦኬ፣ ቅድሚ ሕጂ ተዛሪብና ነርና። ንሕና እቲ ሓሙሽተ ህዋሳትና ኢና ንነብር፣ ብምርኣይ፣ ብምስማዕ፣ ብምጭዋም፣ ብምጥዓም፣ ብምድህሳስ። እዚ እዩ። ሕጂ ንኣብነት እዚ ከነረጋግፆ ድሕን ንዓይ ፀሓይ ክትሃርመኒ ምሻላ፣ እዚኣ ቢዩቲፉል ፀሓይ ወፂኣ ኣላ፣ ፀሓይ ትሃርመኒ ኣላ፣ ገለ ስምዒት ይፈጥረለይ እዩ። ኦኬ፣ እዚ ሓደ መለለዪ እዩ ክንርኢ። ከምኡ ኢና፣ ብኡ ኢና። ግን ዝያዳ ካብኡ ከም ዘሎ ኣነ ቅድሚ ሕጂ ተዛሪበ ነይረ እየ። ንሕና ነጥቢ ኢና ንርኢ፣ ብኡአን ኢና ኻ። ሕጂ ንኣብነት ድሕን ዓይንና ክንርኢ ዘይከኣልና ኣብ ሓደ ቦታ ክንከይድ የፀግመና። ድሕን ደይሰማዕና ከዓ፣ ድሕን ደይረኣና፣ ኩለን ተሓጋጊዝና ተሓጋጊዝና ኢና ኣብቲ ደገ ከምዚ እዩ ዝመስል ኢሉ ንዓና ትርድኢት ዘለና። ኣብኡ ኢና ንሰምር። ኣብአን ብአን ስለ ንጥቀም ብአን። ግን ካብአን ዝያዳ ዝፈለጡ ደቂ ነጋውስ ዝያዳ ትርድኢት ናይ ዓለም ኣለዎም። ካብአን ዝጎደለ ከዓ ዝጎደለ። እዚ እዩ ንሕና ደየሳንየና። ንሕና በበይንና ዓይነት። እዚ እዩ ከመይ ንዓለም ንጥምታ፣ ከመይ ንህይወት ንጥምታ እዩ ደቂ ነጋውስ። ንእሽተይ ሻወት ገይረልኩም ማእታን ክስማዕ፣ ሓደ ሓደ ሰባት ዓው በለ ኣዜባ ስለ ዝብሉኒ። ኦኬ፣ ሕጂ ዝደለናዮ እዩ ዝኸውን። ኦኬ፣ ዝደለናዮ እዩ ዝኸውን። ዝደለናዮ እዩ ዝኸውን ኢለ ከውፅእ እንድዒ ብእንግሊዝ እንታይ ከም ድብሎ ዝበሉ እየ። ብዝኾነ ኣብ ዓለም ዝደለናዮ እዩ ዝኸውን። ኣብ ኤርትራ ሕጂ ኣነ ከም ኤርትራዊት ወይ ከዓ ኣብዛ ዓለም ተቐማጢት፣ እዛ ዓለም ከምዚ ዝኾነት መልክዓ ናይ ማተሪያል ወርልድ ካብ ሰብ ኣነፂላ ኣብ ናይ ኤሌክትሮኒክ ተውዕለካ። እዚ ንሕና ስለ ከምኡ ዝደለናዮ እዩ። ምክንያቱ እቲ ኤሌክትሮኒክ ጥቕሚ ኣለዎ፣ ጉድኣት ኣለዎ። ንሕና ኣበይ ነውዕሎ እቲ ግዜናን ኢድናን ኣብ ደእተናዮ። ውዑይን ዝሑልን ኣሎ፣ ዝደለኹሞ ይኹን። ኣብቲ ዝደለኹሞ ኢድኩም ኣእትዉ ዝበሃል ነገር ኣሎ። የምክን ከምኡ ኢለ ኣርእስቲ ሂቦ። ሕጂ ደቂ ነጋውስ ይፈትወኩም፣ ይፈትወኩም፣ ይፈትወኩም እሞ ሕጂ ንሕና ከም ኤርትራውያን መጠን ብዙሕ ሽግራት ኣለና። ኦኬ፣ ንሕና ሕጂ ተበጣጢስና ኣለና። ተቋራሪጹሉ ሓሳብና፣ ኩሉ ተባታቲኑ፣ ስምዒትና ተባታቲኑ፣ እቲ ንገብሮ ነገር ከዓ ተባታቲኑ ኣሎ። ምክንያቱ ብዙሕ ንዓና እዚ ኣንፈትና ደስሕቱ ስለ ዘለዉ፣ እዞም ኣንፈትና ደስሕቱ ከዓኒ ሓሶት ኣይኮኑን። ሪሊ ሓደ ሰብ ክፅገም ክሓምም ከሎ ክትሕግዞ ኣለካ። ሓደ ሽግር ክወፅእ ከሎ ክትዛረበሉ ዲል ክትገብር ኣለካ። ሕጂ ግን ሕጂ እቲ ናትና ሓሳብ፣ እቲ መውፅኢና፣ እቲ ኣነ መውፅኢ ኣብዚ እቶም ካልኦት ኩሉ መውፅኦም ማለት እዩ። ኣብ ኤርትራ ነገራት ክቕየር ክኽእሉ ኣሎ፣ ብሰላም ክነብር ህዝቢ ኤርትራ ኣብ ደገን ኣብ ውሽጥን ዘሎ እዩ። ካልእ ፒሪየድ። እቲ ዘሎ ምሕደራ ይሰማማዕ የለን ኣብቲ መሬት ቅኑዕ ብትክክል ስለ ዘየለ እዚ ነገር እዚ ይቀየር እዩ ዝበሃል ዘሎ። ክቅየር ክኽእል ኣሎ። ካልእ ኣካይዳ እቲ ህዝቢ ድምእምኦ ካብቲ ህዝቢ ድወፀ እዩ ንደሊ ዘለና። እሱ መውፅኢና ግን ይሰምር የለን። ንምንታይ ኣይሰመረን? ድልየትና ብዙሕ ስለ ዝኾነ፣ ብዙሕ ነገራት ክንዓምም ስለ ንደሊ፣ ኣብ ርእሲኡ ከዓኒ ኢጎ ስለ ዘለና፣ ኢጎ ኣለና። ኣነ ናተይ ሰባት፣ ናተይ ዓሌት፣ ናተይ ሃይማኖት፣ ናተይ ጉሩቦ ጥራሕ ክዕወቱ ኣለዎም፣ ወይ ከዓ ኣነ ንዓይ ክስዕቡ ንክኽእሉ ኣለዎም። ኣነ እንደ ወፅየ ዝዛረብ ዘለኹ፣ ኣነ እንደ ከምዚ፣ ኣነ ኣነ ኣነ። ብዛዕባ ኢጎ ሰሪሐልኩም እየ። ኣብቲ ናይ ቀደም ቪድዮ ኬድኩም ረእይዎ። ብኣንነት ከዓ ስለ ዘሎ፣ ኣብ ርእሲኡ ከዓኒ ገለገለ ሰባት ከዓኒ መኣታን ሓደ ነገር ክሰምር ኣይደልይዎን እዮም። ምክንያቱ ምስ ድሕን ሰሚሩ ኣብቲ መጨረሽትኡ ንሳታቶም ስለ ዝጥየቁ። ብዙሕ ነገር መንገድታት እዩ ንዓና ኣንፈትና ዘስሕተና። ሕጂ ዳ ከመይ ዳ ኢና ክንገብር ዘለና? ኣብቲ ንደልዮ ክንበፅሕ እቲ ዝቐለለ፣ ኦኬ፣ ናይ ኤርትራ ነገር ምቕያር እቲ ዝቐለለ፣ እቲ ዝቐለለ ግን ከምኡ ኣይርድኣናን እዩ፣ ከምኡ ኣይመስለናን እዩ። ንሕና ከም ዝኾንና እቶም ቀንዲ ሰንተር፣ ኦኬ፣ ቀየርትን ቀለስትን ኣይመስለናን እዩ። እቲ ሽግር ኣክንዲ ኣብ ንሕና ክንገብር ንኽእል ኢና፣ ክስቶ ክገብሮ ክእል እዩ፣ ክስቶ ክገብሮ ኣለዎ እንዶ፣ ንክስቶ ደኣ መን ክወዳደሮ ዝበሃል ነገር ኣሎ። ሰብ ነብሱ ክተኣማመን ክኽእል ኣለዎ፣ ኣብ ነብሱ ክኣመን ክኽእል ኣለዎ። ሓንቲ ላ ናይ ዑፍ ሰሪሐያ ኣለኹ፣ ንዓ ከዓ ፕሊስ ረኣይዋ። ኦኬ፣ ከውፃኤ፣ ምናልባት እሳ ከዓ ዝያዳ ትርድኢት ናይዚ ኩነታትና ተበና ትኸውን እያ። ብዝኾነ ሕጂ ብዛዕባ ተመራመርቲ፣ ኦኬ፣ ብዛዕባ ድሕን ደሊና ኣብቲ ኤርትራ ዘሎ ነገራት ክንቅይሮ ንኽእል ኢና። ጥራሕ ንሕና እቲ ናትና ጥሙሕታ፣ እቲ ናትና ቀውታ፣ እቲ ናትና ሕብረት የለን። ኩሉ ፈጣሪ ትሕወሶ፣ ቅድሚ ሕጂ ተዛሪበ ነይረ እየ፣ ድሕን ሓቢርና እዩ። ድሕን ደይሓበርና፣ ኦኬ፣ ሰብ ኣይሕግዘና፣ ፈጣሪት ኣይትሕግዘና፣ ነብስና ኣይንሕግዝን። ሶ ነብስና ክንሕግዝ ምስ ነብስና ቀሪብና ሓቂ ክንከውን ክንክእል ኣለና። እዚ ኩሉ ፅሒፈዮ ዘለኹ እዚኣ እያ ትብል። ክንቅይር ተደኣ ደሊና እቲ ዝቐለለ ነገር እዩ። እቲ ዝቐለለ፣ ዝቐለለ፣ ዝቐለለ ነገር እቲ ዘሎ ምቕያር። ምኽንያቱ ኩሉ ሰብ ክቕየር ደልዩ ኣሎ። ኣብ ኤርትራ ዘሎ ሰብ ክቕየር፣ ፌድ ኣፕ ኮይኑ ክቕየር ደልዩ ኣሎ። እንታይ ደኣ እዩ ሒዝና ዘሎ? ስሕበት ሒዝና ኣሎ። ፍርሒ ናይ ሰክሰስ። ብዝኾነ ኣነ ናብዚ ወረቀተይ እንተ ደኣ ከይደ ሕሸኒ፣ ምኽንያቱ ደቂ ነጋ በዚሐን ረሲነ ተራራራራራ ክብል እየ። ኦኬ፣ ተመራመርቲ ናይ ኳንተም ፊዚክስ ሪሰርቸርስ፣ ኦኬ፣ ይብሉ ነገር ተፈጢሩ ኣሎ፣ ነገራት ተፈጢሮም ኣለዉ። ሓድሽ ነገር ኣብ ዓለም ኣብ ህይወት ሓድሽ ነገር የለን። ሓድሽ ነገር ዝፈጠረ የለን። ሓድሽ ነገር ዩጅሊ ዝፍጠር፣ ኤኒዌይ፣ ሓድሽ ነገር ዝፍጠር የለን። ፒሪየድ። ኦኬ፣ ግን ነቲ ዘሎ ሰብ ሓድሽ ነገር ካብ ፅሩይ ሓንጎል ከተምፃሉ ትኽእል ኢኻ። ኣነ ዩጅሊ ብዚ ይምፀልኩም እየ፣ ግን ኣይትወስድዎን ኢኹም፣ ምክንያቱ ኣይትኣምንዎን ኢኹም። ምክንያቱ ፍርሒ ኣሎ፣ ደይምእማን ኣለ፣ ደኣመነ ድሓነ። ሃይማኖታውያን ትብሉ ግን ኣይትክተልዎን ኢኹም። ኤኒዌይ፣ ሕጂ እንታይ ተመራመርቲ ኳንተም ፊዚክስ፣ ኦኬ፣ ኩሉ ነገር ተፈጢሩ ኣሎ፣ ህይወት ኣለዎ፣ ግን ንሕና ንገብሮ ህይወት እቲ ንሕና ንመርፆ እዩ ዝኸውን ይብሉ። ኩሉ ነገር ላይፍ እዩ፣ ዝኾነ ነገር ክንፈጥር ንኽእል ኢና። እቲ ንሕና ንፈልጦ ንመርፆ ግን እቲ ንሕና ንፈልጦ ጥራሕ እዩ። ሕጂ ንኣብነት፣ መብዛሕትኦም ድኻታት ሰባት ይብሉ፣ ሰብ ድኻ ዝኸውን ጥራሕ ንሰልዲ ንኸይስእን ስለ ዝፈርሕ እዩ። ጥራሕ ኣብታ ስርሑ በፂሑ መፂኡ፣ ኣብታ ስርሑ ከይድ መፅእ እዩ፣ ከይድ መፅእ። ካልእ ኣላ መዐወቲት ተኢሎምኻ ነታ ስርሑ ከይሰግዎ ማእታን ኣይገድፋን፣ ሽዑ እታ ዓወቱ ተሓልፎ። ፍርሒ ኣሎ ኣብዚ፣ ደይምትእምማን፣ ኦኬ፣ ክስታይ ከዓ ዘይምህላው፣ ሕጂ ኣነ ድሕን ደይተዓወትኩስ መን እዩ ክሕግዘኒ ድብል ብድሕሪት ነገራት ስለ ዘየለ እዩ። ኤርትራ ግን እዚ ጭንቀት የብሎም። ኤርትራ ዝተሓጋገዝ ህዝቢ እዩ፣ ትስፉው ህዝቢ እዩ፣ ኣማኒ ህዝቢ እዩ። ብድኾነ ነዚ እቲ ንሕና ነቕልበሉ ነገር እዩ ጥራሕ ዝመስል። ኦኬ፣ ሕጂ ንሕና እቲ ከምዚ ሕጂ ናይዚ ዝደኸየ ሰብ እፍታ ስርሑ ጥራሕ ንዓኣ ጥራሕ እዩ ደቕልብ። እሳ ጥራሕ ከይትፈርሶ፣ እሳ ከይትከዶ እዩ ድፈርሕ። እሳ ጥራሕ እያ ናቱ እንጀራ ተምፃሉ፣ ብኣ ጥራሕ ክነብር፣ እሳ ጥራሕ ከይትብሎ። ካልእ ነገር ሓድሽ ነገር ክፈጥር ኣይክእልን፣ ኣይሓስብን እዩ። ኣብኣ ጥራሕ እዩ ድፅመድ። እሳ ድሕን ጠፊኣ ጠፊኡ እኳ እዩ። ካልእ ነገር ኣሎ ኢሉ ኣይሓስብን እዩ። ንዕኡ ኣይምልከቶን እዩ። ሽዑ ድኻ ኮይኑ ተርፍ፣ በታ ድኽነቱ ብኣኣ ኸዓ ይኸይድ። ከምታ ድነበራ ከምኣ ወላ ሓንቲ ለውጢ ከይገበረ ንውላዱ ከማን የመሓላልፈሉ እታ ድኽነት። ድሕን ሃርድ ወርክ ምስራሕ ኮይና ጥራሕ እታ ሃርድ ወርክ ንውላዱ ሕሊፉሉ ኸይድ። ፍርቂ ዕድሚኡ ኣብ ትምህርቲ ይውድኦ። ኦኬ፣ ድሕሪተን ፍርቂ ዕድሚኡ ኸዓ ይሰርሓለን። እቲ ላይፍ ኢንጆይ ከይገበሮ ኸይድ። ድሕሪ ወዲ 20 ገለን ስጋዕ ወዲ 20 ገለን ትመሃር፣ ካብ 20 ገለን ስጋዕ ሰዓት 40 ገለን ትኸውን፣ ኩሉ ቶታል 50 እዩ ትሰርሕ። ህይወት የብልካን። ሕጂ ሪታይርመንት ከማኒ ኣንዊሖሞ እዮም ዘለዉ። እሱ ጥራሕ ግን ኣይኮነን ላይፍ። ሓደ ሓደ ሰባት ኣለዎ ግን ከይሰርሑ፣ ንኻልኦት ሰባት እንዳጣፍኡ ኮፍ ኢሎም ዝነብሩ ኣለዉ። ገሊኦም ከዓ ኮፍ ኢሎም ዝሓድሩ ኣለዉ፣ ሰብ ጥራሕ ክጣፋእ ዋላ ሓንቲ ከይነበሩ። ብዙሕ ዓይነት ሰባት ኢና ዘለና። ብዝኾነ ሕጂ ቀንዲ ናይዛ ቪድዮ፣ ኦኬ፣ ድደለናዮ ክንገብር እቲ ዝቐለለ ነገር እዩ። ንሕና ግን ክንደልዮ ክንክእል ኣለና፣ ክንጥዕሞ ክንክእል ኣለና፣ ክንጨንዎ ክንክእል ኣለና፣ ክስምዓና ክንነብሮ ክንክእል ኣለና። ከምኡ ኣሎ ድዩ ኣብዚ ሕጂ? ንኣብነት ኣነ ከም ኤርትራዊት መጠን ናይ ኤርትራ ስለ ዝሕመኒ ደቂ ነጋውስ፣ ኤርትራውያን ሲ እቲ ንደልዮስ ንኣምኖ ኣለና ዲና? ንጥዕሞ ኣለና ዲና? ንጨንዎ ኣለና ዲና? ንነብሮ ኣለና ዲና? ዋላ ሰብ መፂ ጥራሕ ጠራዕራዕራዕራዕ ኢሉ ኸይድ፣ ኢንክሉዲንግ ሚ ማለት እዩ። ኦኬ፣ ንጥዕሞ ኣለና ድዩ? ፕላን ኣለና ድዩ? ከመይ ጌርና ከምዝን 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 ጌርና እዚ ክኸውን ይኽእል እዩ። እዚ ኤርትራዊ፣ እቲ ዝበዝሐ ኤርትራዊ ከዓ ነዚ ክኣትዎ እዩ፣ ክሰምሮ እዩ፣ ክስዕቦ እዩ። እዚ ኣለና ድዩ? እዚ እምነታት ኣለና ድዩ? ነዚ ክንገብር ከ ሓቂ ክንከውን ኣለና። ከይጓነና ከይፈላለና እዩ ክኸውን ዘለዎ፣ ምሽ? ብፅፈት ብፅርየት እዛ መሬት ብኸምኡ እያ ክትሕግዘና። እዚ ኣሎ ድዩ? ኣየነይቲ ጉሩብ ኣላ? ከምዝን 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 ከምዚ ጌርና ነቲ ሓደ ከይዘለፈ፣ ነቲ ሓደ ከየጓደለ፣ ነቲ ሓደ ከይቀንፀለ፣ ነቲ ሓደ መን ኣሎ? ድሕን ኣሎ እኸውን እዩ። ደይከውን ነገር ንምንታይ ኣይኮነን? ፅሬት የብሉን፣ ፅፈት የብሉን። ፕላን ፅሩይ ንኩሉ ዘተኣናግድ ኣይኮነን። ኤኒወይ፣ ሕጂ ኣብዚ ናይ ወረቀተይ ክምለስ። ኦኬ፣ እቲ ንሕና ነቅልበሉ ንቡር ነቅልበሉ ንነብሮን እዩ ጥራሕ ዝመስለና። እዚ ሕጂ ናይ ዝድኻ ሰብ ትዛረብ ኮ ደቂ ነጋውስ። ኦኬ፣ ኩሉ ግዜ ኣብ ሂወትና ክንዕወት ተኮይና እቲ ንደልዮ ንሓስቦ ከነቅልበሉ ኣለና። ክንጨንዎ ከምዚ ክብሎ ፀናሕኪ ክንጥዕሞ ክንኣምኖን ኣለና። ኦኬ፣ ድሕን ሓደ ነገር ሕጂ ንኣብነት ንሕና ለውጢ ደሊና ኣለና ኣብ ኤርትራ፣ ምሽ? ኣብ ኤርትራ ማእከል ከም ዘለና ጌርና ክንሓስቦ ኣለና። እቲ ፅርግያታት ክንረግፆ ክንክእል ኣለና። ኦኬ፣ ክንኣምን እዚ ክኸውን ኢልካ ክእመን ክኽእል ኣለዎ። ከመይ ጌርካ ከዓኒ ፕላን ከተውፃሉ ኣለካ። ሕጂ ኮ ኩሉ ኤርትራ እንተትሰምር ነይሩ፣ ኩሉ ኤርትራ ከይዱ ኣብ ኤርትራ ተተኣቱ ኮ ዋላ ሓንቲ ክገብር እቲ ኣብኡ ደሎ ኣይክእልን እዩ። ምክንያቱ ሓውኻ እዩ፣ እቲ ወተሃደር ሓውኻ እዩ፣ እቲ ኩሉ እቲ ዋርሳይ ትብሎ ወተሃደር ትብሎ ገለ ሓውኻ እዩ። ዋላ ሓንቲ ኣይገብረካን እዩ። እቶም ውሑዳት ሽዑ እዮም ዝሃድሙ። እስኻ እቱ ክትብል ከለኻ ሳቶም እዮም ድሃድሙ። እዚ ኸ ንጨንዎ ኣለና ዲና? ንጥዕሞ ኣለና ዲና? ነቕልበሉ ኣለና ዲና? ንምንታይ ደይከውን? ኣይከውንን። እዚ እቲ ከምቲ ናይቲ ድኻ ሰብ ኣተሓሳስባ። ኦኬ፣ ኩሉ ተጠርኒፉ ኤርትራ ሰብ ድሕን ኣትዩ፣ እዚ ክኣቱ ዘይክእል ብዙሕ እዩ ክኣቱ ዘይክእል። ለሴ 1 ሚልዮን ሃፍታምን ምሁርን ፈላጥን 1 ሚልዮን ኤርትራዊ ኣብ ደገ ዘሎ ድሕን ኣብ ኤርትራ ኣትዩ፣ እቶም ኣብኣ ዘለዉ 20 ድዮም 30 ድዮም ጠዋል እዮም ድወፁ። እቲ ካልእ ወተሃደር ዲ ናይ ዋርሳይ ዲ ዋላ ገለ ከዓ ተመስገን ኢሉ ዌልካም እዩ ክብለና። ኣበይ ኣብዚ ጌጋ? እዚ ሲ ከምዚ ዓይነት ኣተሓሳስባ ክንሓስብ ኣለና። ምሽ ጥራሕ መፂኻ ምዝላፍ፣ ምፅራፍ፣ ምውዳቕ ገለ። ኖ ኖ ኖ፣ ኔጋቲቭ ኤነርጂ ታሕቲ እዩ ዝወስደካ፣ ፖዚቲቭ ኤነርጂ ላዕሊ ፀብለል ዘብለካ። እዚ ከዓኒ እቶም ተመራመርቲ ከዓኒ ፕሩፍ ገይሮሞ እዮም። ኣነ ከማነይ ባዕለይ ብዙሕ ነገራት ኣለኒ ድፈልጦ። ንስኻትኩም ከማን ኣም ሹር ኣለኩም። ሕጂ ናብዚ ክንምለስ እሞ፣ ኦኬ፣ እዚኣ ወዲእና ኢና። ኣብ ኤርትራ ብዙሕ ነገራት ይርከብ ኣሎ። እዚ ናብቲ ዝደለናዮ ኣርእስቲ ከይነቕልብ ይሰርቀና። ኣይንፈትን ንስሕት፣ ኣንፈትና የስሕተና፣ ኣይሰምረልናን። እዚኣ ፀሓይ ኣብ ዓይነን ግን ቢዩቲፉል ቢዩቲፉል ቢዩቲፉል። ሕጂ እንታይ እየ ድብል ዘለኹ ደቂ ነጋውስ? ኣብ ኤርትራ ብዙሕ ነገራት ኣሎ። ንሕና ኣብቲ ንደልዮ ከይንቐልብ ማዕታን ጥብጥብ ኣነሲ ፅሒፈ ነይረ ሊስት፣ ሰሙናውስ ሓድሽ ነገር ይመፅእ። ሰብ ሓሚሙ፣ ሰብ ወዲቑ፣ ገለ ደሪፉ፣ ገለ ገጢሙ፣ ገለ ኤቭሪ ዊክ። እዚ ካብቲ ፎከስ ንዓና የብለና። They know፣ ፈልጥዎ እዮም። እቲ ናይዚ ኳንተም እንታይ ይበሃል፣ ኳንተም ፊዚክስ ዘፅንዑ፣ እቲ ንሰብ ከመይ ጌርካ ኣንፈቱ ተስሕቶ ከይዕወት ይፈልጡ እዮም። ዝኾነ ሰብ ሕጂ ንኣብነት ከዕልለና ዕላል ከጅብል ከሎ ናቱ ፅቡቅ ነገር ድሕን ገሊፅካሉ ጠዋሊ ናብቲ ናቱ ፅቡቅ እዩ፣ ፅቡቅ ፅቡቅ እዩ ላዕሊ ቫይብሬት ዝገብር። ሕጂ ንኣብነት ሓንቲ ጓል ወላ ድሕን ዝኾነ ነገር ነገር ኣብ ስርሐይ ስሎ መዓልቲ እቲ ቦሰይ እቲ መናጀረይ ኣሕሪቆኒ ገለገለ እጓይ ሎምስ ፀጉርኺ ከዓ ክፅብቅ ጌርካ ኣታ እንደ ኢላ ትፅብቅ ኮንክ ድሕካ ኣብኡ እያ ፎከስ ትገብር። ንዓና ከዓ ከምኡ እዮም ክገብሩና ፀኒሖም፣ ንሕና ከዓ ንዕድጎም። ኦኬ፣ ኣነ ሕጂ ከንታይ ኣሎ ኢለ ምሽ ኣቱ ሓድሽ ቶፒክ መፂ ኣሎ፣ ሰብ ሓሚሙ እዚ ከም እዚ ክብለኩም ዝፀናሕኩ ሕጂ ሲለ ራፍ ሲ ፅሕፎ። ኦኬ፣ ሎሚ ሰሙን በዚ ክዕለል እዩ፣ ኣብ ኩሉ ይዕልልሉ። ራይ ፎከስ ዘይምህላው። ሕጂ ንሕና ከማንሲ ነታ መሬት ኣይንሕግዛ፣ ነቲ ህዝቢ ኣይንሕግዞ፣ ንነፍስናም ኣይንሕግዛን ኣለና። ኦኬ፣ ኣብ ደሃቡና ንህውትት። Time is gold። ንሳቶም ግን እቲ ታይም ይፃወትሉ። ሓደ ነገር ዓቢ ነገር ሂቦም፣ ሓደ ነገር ሂቦም፣ ሓደ ነገር ካብ ሓደ ቦታ ናብ ሓደ ቦታ ተሰጋጊሮም፣ ካብ ናይ ትግራይ ሕጂ ንኣብነት ናብ ናይ ሱዳን ተሰጋጊሮም ክንብል ንኽእል ኢና። ዳሕራይ ኣብኦም ክሰጋገሩ ኣብኦም ድማ ጣጠሩ ዘለዉ። ኦኬ፣ ብናይ ዘይኮነ ነገራት ሕጂ ብዛዕባ ናይ ብሕልፊ ናይ ጥዕና ኢሞሽናል ብላክሜል ዝበሃል ነገር ኣሎ እንዶ፣ በቲ ንዓኻ ድሕምመካ ነገር ስቡእ ገይሮም ብላክሜል ይገብሩኻ። ሕጂ ብዙሕ ንኤርትራዊ ብኡ ይሕዝዎ እዮም። ግን ካብ ንሓደ ምሕጋዝ፣ ኦኬ፣ እቲ ነቲ ነገር ዓፂዎ ዘሎ ኣልጊስካ ዓብ ትካል ተኺልካ ነቶም ሰባት ኣብ ሓደ ቦታ ምሕጋዝ ዘይሓይሽን? ኣብ ኤርትራ እዚ ኩሉ ሰብ ክሕገዝ ዘይሓይሽን? መን እዩ ነዚ ኩሉ ናይ ሕክምና ዓፃፂ ዘሎ ንዑ ምእላይ ደሓይሽን? ካብ ንሓደ ሰብ ትሕግዝ፣ እቲ ሓደ ከምዚ ኮይኑ፣ እቲ ሓንቲ ከምዚ ኮይና፣ እቲ ሓደ ከምዚ ምሕጋዝ ፅቡቅ እዩ። ግን ክንፈልጥ ክንክእል ኣለና ኣብቲ ካብቲ ናትና ሽቶ፣ ናተ ሽቶ ካይትበሊልኩምኒ፣ ካብቲ ናትና ኤም፣ ጎል፣ ዋትኤቨር ኣንፈትና የስሕቱና ኣለዎ። ስለዚ ክሰምር ኣይክእልን እዩ። ክንህውትት ኢና፣ ንሕና ክንህውትት ኢና፣ ደቅና ክህውቱና፣ ደቀ ደቆም፣ ደቂ ደቆም፣ ደቀ እቶም ኣብ ውሽጢ ዘለዉ ከዓኒ ኢምፓየር ክሰርሑ እዮም፣ ንግስነት ክሰርሑ እዮም። በቲ ናታትኩም መሬት፣ በቲ ናታትኩም ደም፣ በቲ ናታትኩም ሰብ፣ በቲ ናታትኩም ናትና ማለት እዩ፣ ናይ ኤርትራውያን ከዓ ንሳቶም ከዓ ንወለዶታት ከዓ ምዃን ዝተሓላለፍ ካልእ እንድዩ። ከምኡ እዩ ናታቶም ኤም ክኸውን። ግን ሰላም ክንረክብ ማእታን ኣይንሃውትት፣ ንስራሓሉ እቲ ከመይ ናብ ሓደ ቦታ ክትበፅሕ። ኦኬ፣ ዋላ ብፍላይ ድዩ፣ ዋላ ብእግርኻ ድዩ፣ ዋላ ብብሽክለታ ድዩ፣ ኣትሊስት ኣፍታ ሒዝካያ ዘለኻ ወይ ኣፍታ ሒዝናያ ዘለና ሲ ቀው ኢልና ፎከስ ክንገብር ክንክእል ኣለና። እቲ ዝመፅእ ንዓና ዘውድቐና፣ ኦኬ፣ ክንፈልጦ ክንክእል ኣለና። ፎከስ ክንገብር ክንክእል ኣለና። እቲ ናትና ነገር እቲ ንብሎን ዝስምዓናን ኣብ ግብሪ ድሕን ጌርናዮ ይሰምር። እዚ መንገዲ እዚ ኤርትራ ሲ ብዝቐልጠፈ ግዜ ኣቲና ቀይርና ሲ ሰላም ክንነብር ክንኣቱ ክንወፅእ ከማን ንኽእል። ያ፣ ኦኬ፣ መራሒ ዘድሊ፣ ኦኬ፣ እዚ መራሒ ዘድሊ ነዚ እዩ መታን ኣንፈትና ከይነስሕት። ኦኬ፣ ሕጂ መራሒ እኮ ዘድሊ ነገር ኤርትራዊ ኤኒዌይ ምሩሕ እዩ። ሓደ ብልሲ፣ ንኤርትራውያን ሲ ከመይ ገይሩ ሒዝዎም ኣሎ ገለ መለ። ኤርትራዊ ጥርኑፍ ህዝቢ እዩ። ብጣዕሚ ጥርኑፍ ህዝቢ እዩ። መራሒ ከማን ኣየድልዮን እዩ። ብሓይሊ ፃይጦም ኣለዉ። እንታይ እዩ መራሒ መሪሕዎ ንክንድዚ ዓመት? ኖ፣ ኤርትራዊ መራሒ ማየድልዮን እዩ። ብዝኾነ ኣብ ሓደ ነገር ክትበፅሕ ከለኻ ግን ዝኽብክበካ ትደሊ። ኣታ በዚ ኣይትኸይድ፣ ኣታ ኣብዚ ትሳዕሳዕ፣ ኣብዚ ጓይላ፣ ኣብዚ ናይ ሓገዝ፣ ኣብዚ ናይ ገለ ኣይትበል። ንዓ፣ ንዓና ኣለና ዝዓበየ ነገር ክንከዶ ኢሉ ድጥርንፍ ድኽብክበካ እዩ መራሒ። ነዚ እዩ መራሒ ዘድሊ። ምሽ፣ ኣነ መራሒ ናይዚኣ ጉርቦ፣ ናይዚ ጉርቦ እየ፣ እዚ ናይዚ መራሒ ጉርቦ ኢልካ ብገንዘብ ናይ ሰብን፣ ገንዘብ ናይ ሰብን ግዜ ምቕታል ኖ። ወይ ከዓ ንሓደ ስቴሽን ሒዝካ ኣነ ጥራሕ ይፈለጥ፣ ሽመ ይፈለጥ፣ ዓደ ይፈለጥ፣ ህዝበ ይፈለጥ፣ ስድራ ቤተ ይፈለጥ ኢልካ ክትሕዝ ሓጢኣት እዩ። ኦኬ፣ ምንቃሕ፣ ንቕሓት ሰብ ፋሕ የብል ኣሎ እንዶ ንቕሓት፣ ግን ኣንፈት ደይ ምስሓት። እቲ ኢጎና ክንሰብሮ፣ ኣንነትና ክንሰብሮ ክንክእል ኣለና፣ ወይ ከዓኒ ክንቋፃፀሮ ክንክእል ኣለና። እቲ ኢጎና ክቋፃፀረና የብሉ። ንሕና ክንቋፃፀር ክንክእል፣ ማይ ንርእስና ንሕና ክንቋፃፀር፣ ርእስና ድሕን ተቋፃፂርና በፂሕና እዩ። ንሕና ክንቋፃፀር፣ ንሕና ማስተር ናይ ርእስና ኢና፣ ማስተር ናይ ስምዒትና፣ ኣብ ውሽጥና ኣለና ንዓና ኮንዳክት ዝገብረና። ኣብኡ ኮኔክት ክንገብር፣ ኣብኡ ድሕን ኣቲና ፅሩይ ሓሳብ፣ ፅሩይ እዩ። ዋላ ምስ ሰብ ተተኣከብካ ኩሉ ነገር ፅሩይ፣ ፅሩይ፣ ፅሩይ እዩ ዝኾን። ኤኒዌይ፣ ከብዝሕ ኣብዚ ክኸይድ። ኦኬ፣ ንኣብነት ይብሉ፣ ከልቢ ይነብሕ፣ እቲ ገመል ይግስግስ። ኣቅልብ ቀው በል። ኦኬ፣ እዚኣ ማለት እኮ፣ እዚኣ እዚኣ እቲ ከልቢ ይነብሕ፣ እቲ ገመል ማለት ገመል ኬድካ ነቲ ከልቢ እንታይ ኩሕኩሕ ትብለኒ ኣይትበሎ፣ ቀው በል ማለት። ኦኬ፣ ዝኾነ ነገር ፕሮብሌማት ክመፅእ ከሎ፣ ክስቶ ሓሚሙ፣ ክስቶ ገጢሙ፣ ክስቶ ገለ ገይሩ፣ ክስቶ ደሪፉልና፣ ክስቶ ኣብዛ ዓዲ ወፂኡ፣ ክስቶ ተሸሊማ፣ ከምዚ ኢላቶ፣ ሰዋት እዚ ዲስትራክሽን እዩ ዝበሃል። እሱ ክጠፍእ ክኽእል ኣለዎ። ፎከስ ክንገብር ክንከድ ኣለና። ኦኬ፣ ይብሉ እዮም፣ ይሰርሑሉ እዮም። ከልቢ ውሕ ይብል ይነብሕ፣ ገመል ይግስግስ፣ ሰሪሖምሉ እዮም። ኦኬ፣ እዚ እዩ እቲ ኳንተም ፊዚክስ ዝበሃል። ኦራይት፣ ኦኬ፣ ኣበይ ኣለኹ? ናብቲ ንደልዮ እዚኣ ትመልእ ኣላ ድያ? እታ 20 ሚኒትስ ኮይኑ። ናብቲ ንደልዮ እንተ ዘየቕለብና ኣይከውንን። ዝደለናዮ ዘይኸውን ኣንነት ዘይምቕላብ። ኦኬ፣ ዝደለናዮ ኣብ ነብስና ምትእምማን። ኣብ ነብስና ክንተኣማመን ክንክእል ኣለና። ኣብ ነብስና ክንተኣማመን ክንክእል ኣለና። ደቅና ክስቶ ክስቶ ክገብሮ ክበሃል የሉ፣ ነብስኻ ተኣማሚንካ ወፂኻ ከምዝን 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 ክገብር እየ ጥራሕ ናይ ሓደ ጉሩብ ኮንካ፣ I don't know፣ እዚ ሽፍት ክንገብር ክንክእል ኣለና። በዚሑ በዚሑ ኣብኡ ፍሪዝ ኮንካ ቦታ ሒዝካ፣ መንእሰያት ፍሪዝ ክትገብር፣ ምክንያቱ ሰብ እንዳዓበየ እንዳሓመመ እንዳሞተ እዩ ዝኸይድ። እስ ፌር ኣይኮነን፣ ኣይተርክበሉን ኢኻ ከማን ንስኻ። እስ ቤተር ሓቂ ኮንካ ምስ ነብስኻ ሕጂ ብዝቐልጠፈ ስራሕ ሰሪሕካ እቲ ዘለካ ግዜ ክትምትዓሉ ክትነብረሉ ዓድኻ ይበልፅ። ካብኡ ሲ ኮንተንተይ ኮንካ ምሕር ንኣብነት ብዙሓት። ኦኬ፣ ሕጂ እዚ ከመይ ይኸውን? ንኣብነት ሕጂ እዚ ነገር እዚ ከመይ ጌርና ኢና ኣብ ናትና ሪያሊቲ ነምፅኦ? ኣዜብ፣ ከመይ ገይሩ እዩ ዝሰርሕ? እዚ ኣይሰርሕን እዩ። ምክንያቱ ብዙሓት እንዲና፣ የስ፣ ስሕበት ስለ ዘለና ኣበይ ቫይብሬት ንገብር ደቂ ነጋውስ። ኦኬ፣ እቲ ናህና ሽግር እኮ ኣበይ ድሕን ሓደ ተቆንዝያ ምስ ኣንቁንዞ፣ ድሕን ሓደ መዲሩ ከጥፎም እየ በራ ክበራራ ኢሉ፣ እዚ እንታዋይ እዩ? ንኣብኡ ግዜና ንጥፎ። ግዜ ወርቂ እዩ። ኣብዚ ኩሉ ግዜ ኣይንነብርን ኢና። ፅቡቅ ነገር ጌርና ጥራሕ ኢና ንኸይድ ወይ ከዓ ፀይቕና። ኩሉ ሽግር ኣይኮነን፣ ባላንስ እዩ። ግን ንሕና እንታይ ኢና ንደሊ? ንሕና ሰላም ንደሊ፣ ፅቡቅ ንደሊ። ኦራይት፣ ሕጂ ኣበይ ኣለና? ንኣብነት ብዙሓት ደርፍታት ይድረፍ ምሽ ደቂ ነጋውስ፣ ፍሽኽታ ኣመለይ፣ ኣነ እሳ ይፈቱ ነይረ። ኦኬ፣ ሕጂ ኣብ ከም ገለ ገለ ሰባት፣ ገለ ገለ ግዜታት ኣነ ከምኡ ይብል። ኩልና ድደርፍ ኣለና። ካልእ ከማነይ ኣምሓርኛ ከዓ ነይራትና ከዓ ድደርፋ። ኩሉ ግዜ ኣሎ ዝመፅእ ነገራት፣ ኣነ ደጣቅዐሉ ነገር ኣሎ። እሱ ኢሉ ኣንኮንሽስ ዝመፀኒ ነገራት ኣሎ፣ ኬፍ ይበኒ ንዓይ ከዓ እሱ ዝገብረኒ። ሕጂ ኣብዚ ዓለም ንኣብነት ብዙሕ ደርፍታት ተደሪፉ እዩ። ኦኬ፣ ግን ንሕና እታ ዝደለናያ ኢና ንሰምዕ። እታ ንደለናያ ክንሰምዓ ከለና ደቂ ነጋውስ እሳ ህይወት ዘሪኣ ኣላ። ኣነ ሕጂ እታ ፍሽኽቲ ኣመለይ ድሕና ፃዊት ኣብዚኣ፣ እሳ ኣብዛ ገዛይ ኣብዛ ናተይ ሪያሊቲ ህይወት ዘሪኤላ ኣለኹ። ኦኬ፣ ግን እተን ካልኦት ደርፍታት የለዋን ማለት ኣይኮነን፣ ኣሎ። ግን ኣነ ነታ ደርፊ እቲኣ ኣምፀያ ኣለኹ፣ እታ ናተይ ሪያሊቲ ህይወት ዘሪኤላ ኣለኹ። እተን ካልኦት ግን ህይወት የብለንን፣ የለን ማለት ኣይኮነን። እንተደልየ ከዓ ንፍዕቲ ተደኣ ኮይነ ከዓ ኣነ ባዕለይ ክደርፍ እኽእል እየ። ምስል ፍሽኽቲ ኣመለይ ኣነ ባዕለይ ደስ ዝበለኒ፣ ከይትስሕቁን እምበር ምደረፍኩ፣ ደርፍ እየ ሓሳብ ሓሳብ ደስ ዝበለኒ ምደረፍኩ። ኦኬ፣ እሳ ሕጂ እንታይ ትኸውን ኣላ? ኣብ ናተይ ሪያሊቲ ኣምፀያ ኣለኹ፣ ህይወት ዘሪኤላ ኣለኹ። ካልእ ደርፍታት፣ ሚልየንስ ደርፍታት ኣብ ሙሉእ ዓለም ብዙሕ ደርፍታት ኣሎ። ኣነ ናይ ዓረብ፣ ናይ ትግርኛ፣ ናይ እንግሊዝ፣ ናይ ወሬቨር፣ ናይ ትግሬ፣ ናይ ገለ ብዙሕ ደርፍታት ኣብ ህይወተይ ሰሚዐ ኣለኹ። እንጆይ ዝገበርክዎ ደርፍታት ኬፍ ዝሃበኒ፣ ግን እታ ኣነ ዝደረፍኳ ባዕለይ ወይ ከዓ እታ ዝስማዕክዋ ደርፊ ኣነ ህይወት ዘሪኤላ ኣለኹ ማለት እዩ። ኦኬ፣ ግን ካልእ የለን ማለት ኣይኮን። ሕጂ እዚ ኣካይዳ ናይ ኤርትራውያን ከዓኒ እቲ ዝፈልጥዎ ጥራሕ እዮም ዝኸድዎ ዘለዉ። ሓድሽ ከምፁ ኣይከኣሉን። እቲ ሓንቲ ካልእ ምርጫታት እንከሎ እቲ ሓንቲ ዝፈልጥዋ ጥራሕ እዮም ዝገብሩ። ዋይ? ፍርሒ ስለ ዘሎ፣ ፍርሒ ስለ ዘሎ። ግን የለን መንገድታት ማለት ኣይኮነን። ብዙሕ መንገድታት ኣሎ። ዋላ እታ ናትካ ከማን ላይፍ ተደኣ ጌርካያ፣ ላይፍ እንተ ደኣ ጌርክያ ጓል ንጉስካ፣ ኦኬ፣ ክኸውን ይከኣል እዩ። ኦኬ፣ let me read it። ኦኬ፣ ንኣብነት ብዙሕ ደርፍታት ንፈልጥ ኢና፣ ግን እታ ንፃወታ እያ ኣብ ሓሳብና ዘላ። እታ ካልእ ደርፊ የለን ማለት ኣይኮነን። ፒሪየድ። እዚ ንዓና እኮ እዚኦም ዌስት ንዓና ቅጭ ነምፅኣሎም። ምክንያቱ እዚታት ትፈልጥዎ፣ ብሕልፊ እትዮም ዝፈልጡ ከመይ ጌርካ ሳይንስ ተምሃሮ፣ ከመይ ጌርካ ነገራት ኢንጂነሪንግ whatever፣ ከመይ ጌርካ ነገራት ትቕይር ስለ ዝፈልጡ፣ እዚ ነገራት ዝፈልጡ ዋላ ሓንቲ ዝቕየር ነገር የለን። ንሳቶም ኣይደለዩ፣ ንሳቶም ክቕየሩ ኣለዉ እዮም ዝብሉና። ኣነ ድሕን ደይ ተቐየርኩ፣ ኦኬ፣ ሶስ መን እዩ ሰብ ተቐየር ኢሉ ክቐይረኒ? ኣነ ባዕለይ ክቐየር ክደሊ ኣለኒ። እታ ክትቀየር እያ ትደሊ ነገር ኣብዚኣ ኣላ፣ ወይ ከዓ ባዕልኻ ኸይዳ ትረኽባ። I hope ትርድኡኒ ክትህልዉ። ኦኬ። ናይ ኤርትራ ድማ እቲ ንደልዮ፣ እቲ ንፈልጦ ጥራሕ እዩ ሓድሽ ከነምጽእ፣ ንኩሉ ንፈርሖ ስለ ዘይንፈልጦ። ኦኬ፣ ክደግማ እዚኣ። ናይ ኤርትራ ድማ እቲ ንደልዮ፣ እቲ ንፈልጦ ጥራሕ ድዩ ሓድሽ ከነምጽእ ከሎ ንፈርሖ ስለ ንፈርሖ። ብዝኾነ ከምዛ ሕጂ ክብለካ ዝጸናሕኩ እያ። ኦኬ፣ ናይ ኤርትራ ሕጂ ንኤርትራ ለውጢ ክንገብር መብዛሕትኡ በቲ ናይቲ ደሎ ነገር ዓይነት ገይሮም ክልውጥዎ ዝደልዩ ሰባት ኣለዉ። ዋይ? ኣታችመንት ስለ ዘሎ። ገሊኡ ከዓኒ ኮምፕሊትሊ ከዓኒ ሸክ ዝገብር፣ ከምዚ ገይሩ ሸክ ዝገብረካ ነገር ኣሎ። ኦኬ፣ ብጣዕሚ ጽቡቕ እዩ። ምክንያቱ ዝግ ምስ በለ ዳሕራይ እቲ ተሓሳስባ ሕጂ ንኣብነት ሓደ ነገር ድሕን ዝግ ዝበለ ነገር ኣሎ፣ ብጽብጽ ኣቢለዮ ጠጠው ኢሉ፣ ኦኬ፣ ዳሕራይ ክዓርፍ ሰትል ክኸውን ከሎ ከምቲ ቅድሚ ዝነበሮ ኣይከውንን እዩ። ገለ ነገር ለውጢ ክቕየር እዩ። ኣብዚ ምቕያር ኣሎ፣ ግን ኣብኡ ሸክ ክትገብር ኣይትነብርን ኢኻ። That's what I see ናይ ሓደ ሓደ ሰባት ከዓ። ኦኬ፣ ኣነ ብዙሕ ክብል ክተናኸፍ ሰብ ኣይደሊን እየ፣ ግን ከምኡ እዩ ኣነ እቲ ዝሪኦ ዘለኹ፣ እቲ ኣብዘርቭ ዝገብሮ ዘለኹ ማለት እዩ ደቂ ነጋውስ። ኦኬ፣ ስለዚ ናይ ኤርትራ ነገር ሓድሽ ነገር ከነምፅእ ሕጂ ንኣብነት ኩሉ ሰብ ድሕን ሰሚሩ ይእከብ። ሕጂ ንሓመዱ ኣለዉ፣ በቲ ኮይኑ በቲ ኮይኑ ተኣኪቦም ይመያየጡ፣ ከመይ ጌርካ እያ እዛ ነገር እዚኣ ተብል። ምሽ ዶ ንሓመዱ ከይዶም ንኤርትራ ሲ ኣብዚ ከለዉ እቲ ኣብ ኤርትራ ዘሎ ሻንጥኡ ክጥርንፍ እዩ። ኣነስትሊ ሻንጥኡ ክጥርንፍ እዩ፣ ሸራእራእ ክብል እዩ። ከይደቀ ኦልሬዲ ሸራእራእ እዮም ድብሉ። Anyway, this is my experience, okay? ኣይተኣማመኑን እዮም፣ ብፍጹም ኣይተኣማመኑን እዮም። ነንሕድሕዶም ኣይተኣማመኑን እዮም። ኦኬ፣ እዚ ፈልጥ እየ። ግን እዞም ንሓመዱ ዝበሃሉ ኦልሬዲ ዳርጋ መንግስቲ፣ ኣብ ዓይኒ መንግስቲ ኮይኖም እዮም። ምክንያቱ ብዙሕ ነገራት ገይሮም ኣለዉ። ናይ መንግስቲ ስራሕ እዩ ኣነ ድመስለኒ። ስለዚ ንሳቶም ከማን ዝያዳ ድሕን ፍልጠት እትዮምሉ ነቲ ዝገብርዎ ዝያዳ ተቐራሪቦም፣ ዝያዳ ተባላሊሖም፣ ተሰሓሒሎም፣ እቲ ኣብ ኤርትራ ዘሎ ሻንጡ ፓክ ገይሩ እዩ ዝሃድም። Trust me, this is fact. ኦኬ፣ እቲ ዘይንፈልጦ የለን። እቲ ዘይንፈልጦ የለን ማለት ኣይኮነን። እቲ ዘይንፈልጦ ነገር፣ ኦኬ፣ የለን ማለት ብዙሕ ፖቴንሻል ኣሎ። እዚ ዓለም ብዙሕ ፖቴንሻል እዩ ዘሎ፣ ብዙሕ ነገራት እዩ ዘሎ። ኦኬ፣ እስኻ ብምስሊ ፈጣሪ ተሰራሕካ ከዓኒ ብዙሕ ነገራት፣ ክእለታት ኣለካ፣ ክእለታት ኣለኪ። ድሕን ሓደ ሰብ ሓደ ነገር ክገብር ኮይኑ፣ እስኻ እንታይ ከም ትገብሪ ብፍቕሪ፣ እሞ ከዓ ማጆሪቲ ሰብ፣ ዝበዝሐ ሰብ ዝደልዮ ነገር እዩ። እዚ ነገር እዚ ቶባ ዝደሊ ሰብ እዩ። ኤኒወይ፣ ከንብባ። እቲ ዘይንፈልጦ የለን ማለት ኣይኮነን፣ ግን ኣብ ናትና ግህዶ ተዘየለ ካብ ሓሳብና ኢና ንነብር፣ ሓሳብና ድማ ምርጫና እዩ። ኦኬ፣ ንሕና ካብ ሓሳብና ኢና ንነብር። ኣብ ሓሳብና ፍርሒ ድሕን ኣሎ፣ ናትና ምርጫ እዩ። እቲ ሓሳብ ድሓሰብናዮ ፈራሓት ከዓ ንኸውን፣ ስምዒትና ከዓ ፈራሕ ይኸውን። ብዙሓት ፈራሓት ኣነ ርእየ ኣለዋ ኣብ ሚድያ ኮን ዋላ ኣብ ገለ። ብዙሓት ደፋራት፣ ብዙሓት ንዕቀት ዘለዎም ከዓ ርእየ ኣለኹ ኣነ ኣብዚ ሚድያታት። ብዙሓት ናይ ፅባሕ ንጎ ዘይፈልጡ፣ ድብልዎን ዝገብርዎን ዘይፈልጡ ከዓ ኣለዉ። በብዓይነትና ኢና ዘለና። ከም ዝድበልኩኹም ይገርም እዩ። ግን ኣብ ሓሳብ ዘሎ እዩ፣ ኣብ ሓሳቦም ዘሎ እዩ ድብልዎ። ናይ ብሓቂ ንሱ ከዓ ንድሕን ጥዒሞሞ ጨንዮሞ ከዓ ሓደገኛ ይኸውን። ዝኾነ ምርጫና እዩ ከዓ። ንዓይ ሕሰብ ኢሉ ሰብ ኣይሕስበንን እዩ። ኣነ ድሓስቦ ሕማቕ ይኹን ፅቡቅ ይኹን ናተይ ምርጫ እዩ፣ ምርጫና እዩ። ሶ ኣብ ነብስና ክንሰርሕ ክንክእል ኣለና። እንታይ እዩ ምርጫና ደቂ ነጋውስ? ኦኬ፣ ናብራና ክልወጥ ሓሳብና ክልወጥ ኣለዎ። ህይወትና ክልወጥ ሓሳብና ክልወጥ ኣሎ። ብብዝሒ ኣነ ብናይ ብዛዕባ ስትረስ ከማነ እዚ ኣነ ተዛሪበ ኣለኹ። ኦኬ፣ ኩሉ ናብራ እዩ፣ ናብራ ናይ ገዛ፣ ናብራ ናይ ስራሕ፣ ናብራ ናይ ዓዲ። ንሕና ከመይ ንልወጥ ኢና ነቲ ነገራት ንልውጦ? ንሕና ድሕን ዘይተለወጥና ኣይንልወጠና። ንሕማምና ክንልውጥ፣ ንስትረስና ክንልውጥ፣ ንቃንዛና ክንልውጥ፣ ንሃገርና ክንልውጥ፣ ኣጠማምታና ክልወጥ ክኽእል ኣለዎ። ኦኬ፣ ሓሳብና ክልወጥ ኣለዎ። ሓሳብና ስምዒትና ስለ ዝቕይሮ። ድሕን ኣነ ክፍእቲ እየ፣ ክፍእቲ እየ፣ ክፍእቲ እየ ኢለ ሓሲበ፣ እቲ ስምዒተይ ከዓ ክፉእ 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 ኣብቲ መሬት ዝወፅእ ክፉእ ክፉእ ክፉእ። ኣነ ርእሰ ተኣማመንነት ኣለኒ፣ ኣነ ፅብቕቲ እየ፣ ኣነ ሽኮሪና እየ፣ ኣነ ፍትውቲ እየ። ኣነ ኩሉ ግዜ ከመይ ኢለ ኢልና ድሕን ሓሲብና ግን፣ ኦኬ፣ እቶም ሰባት ይፈትዉኻ፣ ብልጫታት ኣለዎ። ኦኬ፣ ሰብ ክንብል ኣለና። If you can make fake ዝበሃል ነገር ከማን ኣሎ። ብዝኾነ እቲ ንሕና ንሓስቦ ኢና ንኣምኖ። ኣብቲ ደገም ከምኡ እዩ። ብርህቲ መዓልቲ፣ ፅቡቕቲ መዓልቲ ክትኮነለይ ኣሎ መዓልቲ ኢለ ድሕን ጀሚረያ 100% ከምኡ እያ ትኸውን። ብዝኾነ ሓሳብና ምስተለወጠ ስምዒትና ይልወጥ፣ ተግባር ከዓ ኣብ ደገ ከዓ ይልወጥ። ደቂ ነጋውስ፣ ኦኬ፣ ኦኬ። ዕድል ኣሎ ከም ኳንተም ፕሮጀክሽን፣ ኦኬ፣ ፖቴንሻል ዳ፣ ኦኬ፣ ፖቴንሻል ዕድል ማለት እዩ። ኦኬ፣ ኣብ መሬት ዕድል ኣሎ፣ ፖቴንሻል ኣሎ። ከምኡ እዩ ተፀኒዑ። ኣነ ብዛዕባ ኳንተም መካኒክ ነጊረኩም ነይረ እየ። ሕጂ ከዓኒ እዚ ከዓ ዝብል ዘሎ፣ ኦኬ፣ ዕድል ኣሎ። እቲ ዝደለናዮ ክንቅይር ኢና ደቅና። ይከኣል እዩ። ኣብ ትሕቲ ምቁፅፃርና እዩ። ንሕና ሙሉኣት ብምስሊ ፈጣሪ ተፈጠርና ክንገብር ንኽእል ኢና። This is fact። ኦኬ፣ ከንብባ እየ ግን። ኦኬ፣ ዕድል ኣሎ ከም ኳንተም ትራጀክተር፣ ኦኬ፣ ኳንተም ፖቴንሻል ክንቅይር ይከኣል እዩ ይብሉ። ኣነ ይኣምነሉ እየ ኢለ ፅሒፈ። ኦኬ፣ እቶም ሪሰርቸርስ መፅናዕቲ እዛ ክንብለኩም ዝፀናሕኩ ከማኒ ካብኣ ኣይትወፁን ኢኹም። ሶ ተፀኒዓ ከምኣ ኮይና ከማኒ ኣላትና ረፈረንስ። ግን ድሕን ኩሉ ሰብ ሲ ኣነ እዚ ነገር እዚ ኣብ ኤርትራ ዘሎ ቶባ ኣይንደልዮን ኢና ኢሉ ኩሉ ሰብ ኣብ ሓደ ሰሚሩ መን እዩ ኣብኡ ኮፍ ክብል? እቶም ውሑዳት እዮም እኮ እቶም ደብሉ ክሃርሙ እዮም ከዓ ገሊኦም ከዓ ነብሶም ቆትዮም። I don't know፣ ከምኡ ኣይበሃልን እዩ። ግን ሲ ሓደ ሓደ ሰባት ኣለዉ መሳኪን እቲ ዝገብርዎ ከማን ደይፈልጥዎ፣ መን ከማን ኣብቲ ሕማቕ የፃውቶም ኣሎ ደይፈልጡ። እንታይ እዮም ክገብሩ ፅባሕ ንጎ? ካብ ንሓውኻ ክብለካ ዋ ብጣዕሚ ከቢድ እዩ። ብዝኾነ ኦኬ፣ ጥራሕ በተን ሓሙሽተ ህዋሳትና። ኦኬ፣ ሕጂ እዚ ንምንታይ ኣይንኣምነሉን? እዚ ኳንተም ፖቴንሻል ዘይኸውን ኣይከውንን ኢሉ ዘጠራጥረና፣ ነቶም ሰባት ዘጠራጥሮም ዘይኣምኑሉ ምኽንያቱ በተን ሓሙሽተ ህዋሳት ጥራሕ ስለ ዝሰርሑ። እተን ሓሙሽተ ህዋሳት እታ ምጥዓም፣ እታ ዝበልኩኹም ማለት እያ፣ እታ ምጥዓም፣ ምርኣይ፣ ምጭና፣ ምድህሳስ፣ ምስማዕ። ኦኬ፣ ፊሊንግ እታ ከምዚ ብዙሕ እዩ ዘለና። ኣብኡ ከለኻ ምፍላጥ ነይሩ። ብዙሕ ብዙሕ ነገራት ኣሎ። ኣብኡ ከለኻ ካብ ሓንጎል ናብ ሓንጎል ከማን እዚኣ ኣነ ኤክስፔሪየንስ ኣለኒ። ክትመያየጥ ትኽእል ኢኻ። ወላ ምስ መላእኽቲ ብኣፍ ኣይኮንካን፣ ካብ ማይንድ ናብ ማይንድ ኢኻ ትመያየጥ። ሕጂ ገለ ተዛሪበ ደቂ ነጋውስ፣ ፈተኩም እየ፣ ፈተኩም እየ፣ ፈተኩም እየ። ሰባት መላእኽቲ ማለት ካብ ካልእ ስፔስ ዝመፁ እዮም። ካልእ ፕላኔታት ከም ዘሎ፣ ካልእ ላይፍ ከም ዘሎ ፍሉጥ እዩ። ንሕና ግዜና ውግእ እንዳበልናዮ እምበር እቶም ዝፈልጥዎ ይፈልጡ እዮም። ስለዚ ሕጂ ከምኡ ኢኻ ትረዳዳእ። ኣብኡ ከለኻ ትፈልጦ ነገር ኣሎ፣ ትፈልጦ ነገራት ኣሎ። ኣብኡ ከሎ ትፈልጦ ነገር ኣሎ። ብዙሕ ነገራት ኣለና፣ ክእለታት ኣለና። እዚ ሕጂ ከም ሕጂ ድሕን ምርኣይ ድሕን ጠፊኡ ኣብ ዓለም ወይ ከዓ ምጭናው ብብዝሒ ሰብ ይጠፍእ ኣሎ፣ ምጭናው ምጥዓምን ጠፍእ ኣሎ ሕጂ። ኦኬ፣ ገለገለ ሰባት ኣይጥዕሙም እዮም፣ ኣይጨኑን እዮም፣ ከምኡ ኣለዉ። ሕራይ ሕጂ እቶም ዝጨኑ ክእለታት ዘለዎም ክጨንውን ክጥዕሙን ኣሎ። ሕጂ ኣብቲ ናይቶም ደይብሎም ግን የለን። ሕጂ ድሕን ኩልኻ የለን፣ ቁርባት ኣለዎም ግን ኣሉ ክትብሎም ትኽእል ኢኻ፣ ግን ናትካ ኤክስፔሪየንስ እዩ። እዚኣ ከዓኒ ኣብኡ ከልና ንፍለጣ። ኦኬ፣ ብዝኾነ ነገራት ክትቅይር እንተ ደኣ ደሊኻ ይኸውን እዩ። ሓደ በይኑ እኽእል እዩ፣ ብዙሓት ሰባት ይኽእሉ እዮም። ኦኬ፣ ሕጂ ንኣብነት ኣብ ኤርትራ ዘለዉ ምሽ ቁርባት ግሩፕ እዮም፣ ስለ ዝደለዩ ድሌቶም ይገብሩ ኣለዉ እምበር እቲ ህዝቢ ይበዝሕ። You know, common sense። ኦኬ፣ ፕላስ በሲሉ እዩ ኻ፣ ሓድሽ ነገር ኣይኮነን ተምፅእ፣ ዝበሰለ ነገር እዩ። ናይ ኤርትራ ነገር ዝበሰለ ነገር እዩ። ኣካይዳ ደቆም የህድሙ ኣለዉ። ዝበሰለ ነገር እዩ። ዝበሰለ ነገር ክትበልዕ ኣይትኽእልን። ኤኒወይ፣ ጥራሕ በተን ሓሙሽተ ህዋሳትና ዝኽብሎ ጸናሕኩ፣ ህዋሳትና ጥራሕ ኣይነለልዮን ኢና። ነብሲ ስለ ንርኢ፣ ነጥቢ ደኣ፣ ነጥቢ ስለ ንርኢ። ቅድሚ ሕጂ ሰሪሐልኩም ነይረ እየ እዚኣ። ንሕና ነጥቢ ኢና ንርኢ። ካብቲ ፍሪኩንሲ ነጥቢ ብኻልእ ካሜራ ገይሮም ከማነይሲ ዋላ ጎስት ትበሃል ብትግርኛ ኣይደኖ፣ ጎስት ክርእዩ ዝኽእሉ ኣለዉ። ተንቀሳቐስቲ፣ ሕጂ ብዙሕ ሜዲቴሽን ተገርካ ተንቀሳቐስቲ ነገር ክትርኢ ትኽእል ኢኻ። ከምዚ ፋንተም ኦፍ ኤነርጂ፣ ቦል ኦፍ ኤነርጂ ክትርኢ ትኽእል ኢኻ። ኦኬ፣ ሕጂ ግን ካሜራታት ኣሎ ንዕኡ ከማነይ ዘርኢ። ድምፂ ክትሰምዕ ትኽእል ኢኻ። ሕጂ ግን ዝበለፀ ድምፂ መስሓቢ ገይሮም ከማነይ ኮሚኒኬት ምስ ድሙታት ከማን ዝገብሩ ኣለዉ። ኣብኡ ከለዉ ባዕሎም ዝገብሩ ኣለዉ። ብቴክኖሎጂ ተጠቂሞም ከዓኒ ምስ ምዉታት ዝጥቀሙ ኣለዉ። ንድሕሪት ከይዶም ከማነይ ሂፕኖታይዝ ተገይሮም ከዓኒ ዝፈልጡ ብዙሕ ፍልጠታት እዩ ዘለና። ንሕና ዝበለፅና ነገር ኢና። ነገር ካይለ ዝበለፅና ሟሕ ሽኮሪናታት ኢና። ብዝኾነ ኣበይ በፂሑ ኣለኹም? ነጥብስ ኢና ንርኢ፣ ግን ዕድል ኣሎ። ቀው ኢልና ምስ ነስተውዕል ብዙሕ ነገራት ከነፈጥር ንኽእል ኢና፣ ብዙሕ ነገራት ክንገብር ንኽእል ኢና። ምስ ነብስና ቀሪብና ሓቂ ክንከውን ኣለና። ስሱዓት ደይ ምዃን፣ እቲ ንዓና ንደልዮ ጽቡቕ ንኻልእ ሰብ ክንምነየሉ ኣለና። ሕማቕ ንዓና ዘይንደሊ ከዓኒ ንኻልእ ሰብ ኣይንመነየሉ። ዋላ ምሳና ተዋግእኹን፣ ምሳና ተቓተለኹም፣ ዋላ ምሳና ሕጂ ሓድሽ መዓልቲ ንጎ ትስእ ክብል ከሎ ሰብ ፀሃይቱ ነገር ኣብዝሐ ሓድሽ መዓልቲ እዩ። ሃሪመዮ ደ ሶር ደቂ ነጋዝ ሓንሳብ ሓንሳብ ቨሪ ፓሽነት ይኸውን እየ ካብ ውሽጠይ ድስምዓኒ። ግን ኣነ ንምንታይ ሕጂ ወዲቓ ኣብታ ቀንዲ ክዛረብ ከለኹ፣ ምኽንያቱ ዋላ ምስ ተደዋጋእናዮም ሰባት ሕማቕ ክንምነየሎም ኣይንኽእልን ኢና፣ ኣይግብኣናን እዩ። ጽቡቕ ድሕን ሰዲድካ፣ ጽቡቕ ስለ ድመጸካ፣ ጽቡቕ ክንዘርእ ክንክእል ኣለና ደቂ ነጋዝ። እንኳዕ ነቲ በሉ ክስታይ ኣይገበርኮ። ኦኬ፣ ኦኬ፣ ኣበይ በፂሐ ኣለኹ? ኣብዚ ክንበፅሕ ህይወትና ክንቅይር፣ ኣብዚ ክንበፅሕ ህይወትና ክንቅይር እንታይ ኣነ ይርብሸኩም ድሕና ኣለኹ? ኢን ኣድቫንስ ሶሪ። ኦኬ፣ ጥራሕ እቲ ነገራት ክወፅእ ስለ ዝደለኹ ወይ ክንመሃር ክንቅይር ደቂ ነጋውስ ዓድና ኸይድና ፀሓይ ዓድና ንፋስ ዓድና ተቢልና ኣብቲ መድሓንትና ተቐበረሉ ኣብቲ ናህና ኣንሲስተር ዘለዉ ምስኣቶም ኮኔክት ጌርና ንሳቶም ክረድኡና ጥዕና ክመልኣና ክንቀስን ማለት እዩ። እምበር ንዓይ ዋላ ሓንቲ ዝኣትወኒ የለን። ኣነ ኣብዚ ዓዲ ብጣዕሚ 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 ፅቡቅ ናብራ እየ ዝነብር። በታ ዘላትኒ ሕጉስቲ ምልእቲ እየ ዝነብር። ብዝኾነ ሕጂ ክደግማ እየ እዚኣ ማለት እዩ። ኣብዚ ክንበፅሕ ህይወትና ክንቅየር ኣለዎ። ኦኬ፣ ቼንጅ ዘ ሶንግ ይብሉ እንግሊዛውያን። ድሕን ክቕየር ደሊና ናህና ሽግር እቲ ኣተሓሳስባና እቲ ኣጣማምታና ኩሉ ነገር ክቕየር ክኽእል ኣለዎ። ብፁእ ክኾን ኣለዎ፣ ፅሩይ ክኾን ኣለዎ። ንስኻትኩም ደቂ ነጋውስ ደቂ ብፁኣን ደቂ መላእኽቲ ኢኹም። ንኣምላኽ ንፈጣሪ ቀረባ ዝነበርኩም ምስ ነብስኹምን ምስ መሬት ቀረባ ዝነበርኩም ኢኹም። እስኻትኩም ዝኾነ ነገር ክትገብሩ ትኽእሉ ኢኹም። ኣዴታትኩም ሲ ጠብጢበን መሬት ማይ ኣውቂዐን ዝኣትዋ ዝነበራ ገዝአን እየን። ማይ ተደልየን ደምፃ ማይ ዝኾነ ነገር they demand it። ኣነ ብእውነት ሓቂ ዲማንድ ይገብራ። ብዙሕ ነገር ሓደ ነገር ሕማቕ ተተረኺቡ ምስ ፈጣሪ እየን ዝካትዓ። እመኑኒ፣ ኣነስ ርእየዮ ኣለኹ። ኤኒወይ፣ ብዝኾነ ሕጂ ቼንጅ ዘ ሶንግ እዮም ድብሉ እንግሊዛውያን። ቼንጅ ዘ ሶንግ፣ ለውጥዎ እቲ ደርፊ፣ እቲ ደርፊ ለውጥዎ፣ እቲ ደርፊ ርእስና ድድረፍ ክንልውጦ ክንክእል ኣለና። ሓድሽ ደርፊ ክነፅእ ኣለና፣ ንዓና ዝሰማማዕ። ናይ ካልኦት ዝደረፍዎ ደርፊ ኣብ ናታቶም ኣይንድረፍ፣ ኣይንስማዕ፣ ኣይንሳዕስዕ። ኦኬ፣ ብሕልፊ ኣነ ብሓቂ ዘሕዝነኒ ከዓኒ ክዛረብ ሎማዓልቲ ጠፊእኩም። ድሕዝነኒ ከዓሲ መንእሰይ እቲ ኤነርጂ ሙሉእ ኤነርጂ ኣነ ሰሪሐ ኣለኹ። ካብ ክንወልድ ስጋዕ ንዓቢ ኣበየና እቲ ፒክ ሓይሊ እቲ ዓንተር ሓይሊ ሲ ናይ ካልእ ሰብ እሱ ሃውታቴ ዝተዛረቦ ደጊሞም ክዛረቡ ኮፒ ኤንድ ፔስት ኣነ ብጣዕሚ ሕሚሙኒ። ቧ ኢለ ኣነ ደኣ ከምዚኦም ድዮም ደኣ እዚኦም ኤርትራውያን ዝፈልጦም? ኤኒወይ፣ እዚኣ ክንሰርሓላ ክንክእል ኣለና። ኮፒ ፔስት ኖ። ሓደ ሰብ ገለ ተዳሎ ኣጣይቆ ገንጽሎ። ዋይ እዚ ማይ ናተይ ድዩ? እዚ ናተይ ቶች ድዩ? እዚ ናተይ ሓሳብ ድዩ? እዚ ማእማኣኒ ድዩ ኸዚ? ኦኬ፣ ሶንግና ንቐይር እዩ። ኦኬ፣ ኣተሓሳስባና ክንቅይር፣ ኣተሓሳስባና ክቕየር ኣለዎ። እቶም ሓሳብና ምስ ልምዓትና ስምዒትና ይቕየር ኣሎ። ኦኬ፣ ኣተሓሳስባና ከምዚ ክብሎ ዝጸናሕኪ፣ ኣተሓሳስባና ምስ ተቐየረ ስምዒትና ይቕየር። ናይ ሓደ ዓቢ ሰብኣይ፣ ኣነ ክብረታ፣ ኣነ ምዓባየ ክብረት ኣለኒ ንዓበይቲ፣ ንዓበይቲ ምኽባር፣ ነዴታት ምኽባር፣ ኣነ ዝኣምነሉ እየ፣ ብኡ ዓብየ ሽግር የብለይን። ግን ሓደ ዕብይ ዝበለ ሰብ ተዛረቦ፣ ንስኻ መንእሰይ ኮንካ ኣብ ብርክኻ ተተንፍስ ክትደግሞ ከለኻ ብጣዕሚ ዘተሓሳስብ እዩ። እዚኣ ክትሰርሑላ ኣለኩም፣ እዚኣ ክትሰርሑላ ኣለኩም ደቂ ነጋውስ። ኦኬ፣ ክትሰርሑላ ክትክእሉ ኣለኩም። ኣይትሃውትቱ፣ ናትኩም ኣምፁ፣ ናትኩም ኣውፁ፣ ናትኩም ጀነሬሽን ኣውፁ፣ ናትኩም ኣውፁ፣ ናትኩም ሓሳብ ኣውፁ። ከምዝን ከምዝን ጌርና ዓድና ክንሕዝና በሉ። ድህበኩም የለን። ናትካ ነገር እዚኣ ናትካ ምድሕን ኮይና መንጡሉኒ። ቅድሚ ሕጂ ተዛሪበሉ፣ እንካ ኢሉ ድህበካ ነገር መንጥሎ። ግዜኻ እዩ ዝቃጸል ዘሎ፣ ግዜኺ እዩ ዝቃጸል ዘሎ። ኣነ ከድኩም ሙቱ ኮይንኩን ዝብል ዘለኹ፣ ተዛረቡ፣ ዲማንድ ግበሩ። This is mine, I want to have it ክትብሉ ክትክእሉ ኣለኩም። ኦኬ፣ ናትካ ነገር ክትሕድግ ክትክእል፣ መሬትካ ተሓዲግካ ዋላ ሓንቲ ክትገብር ኣይትኽእል፣ ዓድኻ ክትኣትዋ ዋላ ሓንቲ is a joke። እዚ ጸወታ እዩ። ሕጂ 32 ዓመት ብኸምዚ ህዝቢ ኤርትራ ከማን ሕጂ ኡስ ክብል እዩ። Anyway፣ ብዝኾነ መታን እቲ ዝደለናዮ ክሰምር ስምዒትና ክቕየር ኣለዎ። እዚ መንግስቲ እዚ ንኤርትራ ህዝቢ ጽቡቕ ይገብር የለን ኢሉ ክስምዓናን ክንጥዕሞም ኣለና፣ ክርድኣና ክኽእል ኣለዎ። ክንሕሱ የብልናን። እዚ ከምዚ ጌርና ንሕና ተኾነ ሰብ ባዕሉ እዩ ዝነብር ዘሎ። ካብ መንግስቲ ስራሕ ዝፈጠረሉ የለ፣ ሕክምና ዝፈጠረሉ የለ፣ ዋላ ገለ ድሕን ፈጢርዎ ንዕኡ መሳርሒ ክኸውን እዩ። ኦኬ፣ እቲ ሰብ ድዛረብ ወፂኡ ድዛረብ ከዓኒ ኔም ኤንድ ሼም ዝበሃል ነገር ኣሎ። እዚ ከዓ ክስርሓሉ ክኽእል ኣለዎ። ብዝኾነ ኦኬ፣ ኣበይ በፂሕና? ኦኬ፣ ዝፀንከረ ደቂ ነጋውስ ዝፀንከረ። ሕጂ ሓደ ሓደ ሰባት ይብሉ ሲ፣ እዚኣ ንምንታይ ኣብዚ ገይረያ? ሓደ ሓደ ሰባት ናይ ኤርትራ ኮምፕሊኬትድ እዩ። እንታይ ኮይኑ ኮምፕሊኬትድ ዝኾን? ከም ናይ ኤርትራ ከማን ዝቐልል የለ። ኩሉ ህዝቢ ኣይደልዮን እዩ ነቲ ኣሰራርሓ። ኣርባዕተ ነጥቢ። ድሕን ኢማጂን ኩሉ ህዝቢ ደልይዎ ኮይኑ ከማን ክትቅይሮ ትኽእል። ኩሉ ህዝቢ ደልይዎ ከሎ፣ ኦኬ፣ ዲክቴት ክትገብር ትኽእል ኢኻ፣ ከምዚ ዝገብሮ ዘሎ መንግስቲ፣ ሶኮል መንግስቲ ዓዲ ሓሎ። ኦኬ፣ ሰሲ እቲ ህዝቢ ኖ እንዳበለሲ ብርቱዕ እዩ፣ ቀሊል እዩ፣ እዚ ዶ ኣደይ ማርታ ዶ ተዓንቂፎ ዶ ገለ መለ። ኦ ማይ ጉድነስ፣ ሓሳ ሓሳ ጠዋሊ ኣነ ኣጥፋ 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 ደብሎ። ኣብቲ ከምኡ ሎው ቫይብሬሽን ኣይትኸዱ፣ ሃይ ቫይብሬሽን ኪዱ። ኦኬ፣ ከኣል እዩ ክንገብሮ ኢና ሱን። ከማን ፕላን ክግበር ኣሎ። ኔክስት የር ኣነ ኣብ ኤርትራ ክነብር ኣለኒ፣ ኔክስት የር ኣነ ኤርትራ ክኣቱ ኣለኒ፣ ኔክስት የር ክቀየር ኣሎ ክብል ኣለኒ ኢልካ ካብ ሕጂ 12 ወርሒ ፕላን ትገብር። ከምዝን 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 ከምዚ ተጠሪና ዋላ ኣብ ሰሙን ዋላ ሸውዓተ መዓልቲ ተኣኪቡ ሰብ እንታይ ይሓይሽ፣ እቲ ኤነርጂ ድሕን ተሰዲዱ ክወርድ እዩ። It will happen። እሱ ከምኡ እዩ እቲ ዓለም ዝሰርሕ፣ እሱ እዩ እቲ ምስጢር ዝበሃል። ብዝኾነ ዝፀንከረ ተፀንከረ ኣተሓሳስባ ተተቐይሩ ይሰምር። ደቂ ነጋው፣ ዝፀንከረ ተፀንከረ ኣተሓሳስባና እንተ ተቐይሩ for better it happens፣ ይከውን፣ ይኸውን፣ ይሰምር። ኦኬ፣ that's what makes፣ ኦኬ፣ ይሰምር እሳ ማለት ይኸውን እዩ። ኦኬ፣ ይቅየር ማለት ይመስለኒ እዚ ይግየር፣ ይቕየር እቲ ተግባር፣ እቲ ተግባር ይቕየር፣ እቲ ዝግበር ኣብ መሬት ይቕየር፣ ኣተሓሳስባኻ ተቐይሩ ኣብ መሬት ይቕየር። መን እዩ ስቶፕ ክገብሮ? መን እዩ ስቶፕ ክገብሮ? ኦኬ፣ ኤኒዌይ፣ ይቕየር። ምክንያቱ እቶም ትደልዮም ኣብኡ ኣለዉ፣ ክትሰርሖም ክትኣምኖምን ኣለካ። ኩሉ ነገር ኣሎ ኢልና እንዲና፣ ኩሉ ነገር ኣሎ። ኦኬ፣ ኩሉ ነገር ተፈጢሩ እዩ፣ ሓድሽ ነገር የለን under the sun። ድሕን ደሊኻዮም ግበሮም፣ ኣብኡ ኣለዉ። They are ready for you, the energy is there። Especially ናይ ኤርትራ ነገር ሲ በሲሉ እዩ፣ በሲሉ በሲሉ። ካብ ድበስል ሲ ክንደይ ገይሩ ኣሎ? ዋይ፣ እዚኣ ድሕር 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 ኩሎም ክሞቱ። ኖ፣ መንእሰይ ፌስ ግበሮም። ኣብ ቅድሚኻ ጠጠው ኢሎም ኤክስፕሌን ክገብሩ ክኽእሉ ኣለዎም። እንታይ ኮይኑ ክገልፁልካ ክኽእሉ ኣለዎም። ምሽ ዳሕራይ ምስ ሓለፉ ከምዚ ዶ ኸውን ዶ፣ ከምዚ ዶ ኸውን ዶ፣ ከምዚ ኢሎም ዶ፣ ኖ፣ ጠጠው ኣቢልካ ግዜ ሰሪዕካኒ ኤክስፕሌን ግበር ክበሃሉ ክኽእሉ ኣለዎም። ግዜ ሰሪዕካኒ፣ ንምንታይ ግዜ ሰሪዕካኒ፣ ንምንታይ ከምዚ ጌርካ፣ ግለጸለይ ምኽንያቱ። ፕሊዝ ኣርእይወን፣ እዚ ነዴታትኩም እዚ ኣርእይወን። ሰብኡት ምዃንኩም ኣርእይወን። ሰብኡት ዘይኮንኩም ዘይኮነሲ፣ ኦኬ፣ ሓፍ ኢሎም ማይ ክሰትዩ ከማን ኣይክእሉን እዮም መብዛሕትኦም። ከይድኩም ግለጹልና ንምንታይ ኤርትራ ከምዚ ተባሳቢሱ። ፋክት ክነግርኩም ክኽእሉ ኣለዎም። ምስ ሞቱ ብሃርት ኣታክ ዶ፣ ብገለ ዶ፣ ብናይ ገለ ዶ፣ ብገለ ዶ ከይዶም ምበሃል ኣሎ። ኣይኮነን፣ ዕድመ እዩ። ዕድመ እንዳሓመምካ፣ ነብስኻ እንዳተባታተኸ፣ እንዳደኸምካ ትመውት። ዕድመ ጸጊቦም እዮም ዝኸዱ ዘለዉ እዚኣቶም። ኮምፔሪንግ ምስቲ ኣብቲ ሆስታይል መሬት ዝነብሩ ዘለዉ፣ ምስቲ ፍርሕን ምስቲ ግብሮም መዓት ነገራት ሕልንኦም እንዳወቐሶም ስጋብ ክንድዚ ዕድመ ዝጸንሑ ጸጊቦም ኣለዉ ዕድመ። መብዛሕትኦም ልዕሊ 60 እዮም። ልዕሊ 60 እዮም መብዛሕትኦም። 60 እኮ ሓሊፍካ ኣለኻ እቲ ፍርቂ ዕድመ። እንታይ ክጸንሑ? ኣብ ጽቡቕ መሬት ሲ ኣትሊስት 90 ጸንሑ፣ 100 ጸንሑ። ኦኬ፣ እዚኣቶም ግን ሲ 50 ክጸንሑ ከማን ኣይግባእን ነይሩ። ምኽንያቱ እቲ ነብሶም ብዙሕ ሕማቕ ነገር፣ ብዙሕ ነገራት ስለ ዘሎ ይዳኸም እዩ። እቲ ነብስኻ፣ እቲ ውሽጥኻ ይዳኸም እዩ። ዋላ ደኣ ይመስለካ እምበር ይዳኸም እዩ። ኤኒወይ፣ ሎማዓንቲ ጥዋዕዋዕ ኣቢለኩም ምሽ? ኦኬ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። እዚ ኩሉ ካብ ፍቕሪ ዝተላዕለ መስለኒ። ኦኬ፣ ኣበይ ኣለኹ? ከምኡ እውን ክትሓስቦ ክትኣምኖም ኣለካ። ክስራዕ ኣብቲ መስርዕ፣ in alignment ክኾን፣ in alignment ክትከውን። ዩጁሊ እዚ in alignment ኣብ ነብስኻ ክትቀርብ ከለኻ ምስራዕ ማለት መስርዕ ማለት እዩ። ሕጂ ንኣብነት ሰባት ካብ ሓደ ቦታ ወይ ካብ ትምህርቲ ተሰሪዕካ ክትኣቱ ከለኻ ካብቲ መስርዕ ድሕን ወፂኻ እቲ ድሕሪ ዘሎ መፂኡ ክሓልፈካ እዩ። ኦኬ፣ ስለዚ ብስነ ስርዓት ክስራዕ ክኽእል ኣለዎ። እቲ ትደልዮን ትሓስቦን ዝስማዓካን ትገብሮን ክስራዕ ክኽእል ኣለዎ። ኣብቲ ክላስካ ማእታን ክትኣቱ ብስነ ሰንከልከል ከይበልካ ስሙዝ ሰሪዕካ ትኣቱ። In alignment ክኸውን እንደገና ክደግማ እየ። ዝፀንከረ እተፀንከረ ኣተሓሳስባ ተተቐይሩ ይሰምር። እቲ ኣተሓሳስባ ይቕየር ይሰምር። ይቕየር። እቲ ተግባር ይቕየር። እቲ ኣተሓሳስባኻ ኣብቲ ስምዒትካ፣ ካብቲ ስምዒትካ ከም ትገልጾ ዝጸናሕኩ ከዓኒ ኣብቲ ተግባር ይቕየር። ምኽንያቱ እቶም ትደልዮም ኣብኡ ኣለዉ። ክትሓስቦም ክትኣምኖን ኣለካ። ክስራዕ ኣብቲ መስርዕ ከምዛ ሕጂ ክገልጻ ዝጸናሕኩ እየ። ንገብሮን ንሓስቦን ዝስምዓናን ኣላይን ክኸውን ክኽእል ኣለዎ። ፎከስ ኣብኡ ክንገውን ኣለና። It will happen. ኦኬ፣ ኣብ ሃይማኖት እዚ ይነግርዎ እዮም። እኒሄለ ደኣመነ ደሓነ ዝበሃል ነገር ኣሎ። ደኣመነ ደሓነ ክትኣምን ክትክእል ኣለካ። ክገብሮ ኢልካ ይኸውን እዩ። 100 ካብ 100 ይኸውን። ዋላ እቲ ትኸዶ ዘለኻ ከማን ይድሃድም ከይበጻሕካ፣ ምኽንያቱ እቲ ናትካ ኤነርጂ ላዕሊ ስለ ዝኾነ። ደኣመነ ደሓነ። ኦኬ፣ ምእማን ሓሳብካ መታን ክሰምር። እቲ ትኣምኖ ሓሳብካ ክሰምር ተደኣ ኮይኑ ክትኣምኖ ክትክእል ኣለካ። ወይ ከዓ ላይፍካ ግበር። ኦኬ፣ መዘናግዒ ይኮነን ህይወት ወዲ ሰብ። ኦኬ፣ ዋላ ናትካ ህይወት ከማን መዘናግዒ ይኮነን። ኦኬ፣ ሓሳብካ ግን ሓደ ሓደ ግዜ ከምዚ ፓርት ታይም ኤክስትራ ጆብ ጌርና ወይ ከዓ ንማእታን ገለ ግብር ኣለኹ ነብሶም ሪላክስ ንክኾኑ ዝጥቀምሉ ክህልዎ ይኽእል እዩ፣ ግን ኣይግባእን። ምክንያቱ ሰብ ይጠፍእ ደሎ፣ ጸንት ኣሎ ሰብ። ጽቡቅ ኣይኮነን። ኦኬ፣ ክስራዕ ኣብቲ ኢኖ ጭምጭም ጽምጽምጽም ስኩዛ ጽምጽም ክብል ከሎ ኣብ ሓደ ዓዲ ኸድካ ከምዚ ጎስት ናይ ጽምጽም ደስ ኣይብልን እዩ። ኢኖ እታ መሬት ከማን ደስ ኣይክብላን እየ፣ ትደሊ እያ። ንቀያየር ኢና። ኣነ ነጊረኩም ኣለኹ ናይ ደን መሬትን ቀያየር እዩ። ኦኬ፣ ኦኬ፣ እቲ ተግባር ይቕየር ኢልና ኢና ነዚኣ ናይ ኣላይመንት። ኦኬ፣ ንኣመነ ደሓነ ምእማን ሓሳብካ መታን ክሰምር ሓሳብካ ጠመተኻ ሓሳብካን ወይ ትግርኛ ጠመተኻን ስምዒታትካን እምነትካን ይስምር። እዚኦም ክሰምሩ ክኽእሉ ኣለዎም። ኦኬ፣ ጠመተኻ፣ ሓሳብካ፣ ስምዒትካ፣ ድሌትካ ክሰምሩ ክኽእሉ ኣለዎም። ማታን ኣብቲ ኣላይመንት ኣብቲ ትደልዮ ነገር ክትበጽሕ ማለት እዩ። ኦኬ፣ ሓደ ክንቅይር። ሕጂ እዚ ንምንታይ እዚ ኩሉ ዝዛረቦ ዘለኹ? ከመይ ጌርና ሲ ናይ ህዝቢ ኤርትራ ሲትዌሽን ንቕይር ደለዎ ኣብዚ ግዜ እዚ 2023፣ ኣብዚ ሰንቸሪ፣ ኣብዚ ግዜ እዚ ኤርትራ ዘለዎ እሞ ከዓ ብዙሓት ምሁራት ዝበሃሉ ሃፍታማት ዝበሃሉ ከሎ ኣብዚ ክትህሉ በዚኦም ደይጠቕሙ ውሑዳት ጉሩቦ እግዚኣብሔር ኣምላኽ ኣይፈትዎን እዩ። That's it። ሓደ ክንቅይሮ ዘለና ምጥፋእ መንእሰይ፣ ሓደ ነገር ክንቅይሮ ዘለና ምጥፋእ መንእሰይ ጠጠው ክብል ኣለዎ። ምጥፋእ ህዝቢ ጠጠው ክብል ኣለዎ። ምብራስ እቲ ነታ መሬት ከማኒ ድብሕጉጓ ዘለዉ እንደገና ምጥፋእ እዩ። ኦኬ፣ እቲ ናታ ፔትሮል ከምዚ ንሰበይቲ ፔረዳ፣ ሰበይቲ ፔረዳ ምስ ወደአት ክትወልድ ኣይትኽእልን እያ። ኦኬ፣ ነታ መሬት ኤርትራ ከዓኒ ከምኡ እዮም ዝገብርዋ ደሎ። I don't know እቲ ናህና ኣንደርስታንዲንግ ስጋዕ ክንደይ እዩ፣ ክንፈልጥ ክንክእል ኣለና። ኣትሊስት እቲ ሃገር እቲ መንግስቲ ባዕሉ ናቱ ኮይኑ ተሰሚዕዎ ኣውፅኡ ገለ ተጠቂሙ ክመልሰላ ክኽእል ኣለዎ ነታ መሬት፣ ምሽ ደቃ ከጥፍኣላ። Do you understand what I'm saying? Anyway፣ ህዝባ ከነሕውየላ ክንክእል ኣለና። ከመይ ጌርና ሓቅና ንወስድ? ሓቅና ክንወስድ ክንክእል ኣለና ኢለኩም እየ። እዚኣ ናትካ ተዳ ኮይና ውሰዳ፣ ድህበካ ሰብ የለን። ኦኬ፣ ሓቅና ክንወስድ ኣለና። መሬትና፣ ስርዓትናን ስድራ ኣተኣላልያ ስድራትና ከም ስርዓት ባቢሎን ኮይኑ ዘሎ እዚ ክዕረ ክኽእል ኣለዎ። ኦኬ፣ ልምድና፣ ኦኬ፣ ሕግታትና፣ እዚ ኩሉ ክስራዕ ተደኣ ኮይኑ ባዕሉ ድመፅእ የለን። ባዕልና ክነምፆ ክንክእል ኣለና። ኩሉ ክንጅምሮ ክንክእል ኣለና። ሕጂ ክንጅምሮ ክንክእል ኣለና። እቲ ደለየና ከዓ ክንወስዶ ክንክእል ኣለና። መፂና ክነቃልሕ ኣለና። ስርዓት ድሕዝ ስርዓት ክተሓዝ ኣለዎ። ድፅይቕ ሰብ ክስቶ ወዲ ክስቶ ከም ዝትገብር ኣለካ ተኣለ ክንበሃል ክኽእል ኣለዎ። ክስቶ ጓል ክስቶ ከም ዝትገብር ተኣለ፣ እዚ ናትና ኣይኮነን። ኦኬ፣ ሰብ ድልየቱ ክገብር ይኽእል እንድዩ፣ ግን ኣለዎ እንታይ እዩ ዝበሃላት ኣለዎ። ትሰግሮ ነገር ኣሎ፣ ደይትሰግሮ ነገራት ኣሎ። ኦኬ፣ ሰብ ኣብ ነብሱ ድልየቱ ክገብር ይኽእል እዩ፣ ግን ኣብቲ ህዝቢ ኣብቲ ካልእ ሰብ ኖ። ኦኬ፣ እሞ ከዓሲ ኔጋቲቭ ነገር፣ ኔጋቲቭ ነገር ጌጋ እዩ። ኦኬ፣ ብዝኾነ እዚ ክንገብር፣ ኦኬ፣ እዚኦም ከነፅፍፎም ክንክእል ኣለና። ኦኬ፣ ሰብናን ህዝብና፣ መንእሰያትና፣ ፍጡርና፣ ናይቲ መሬት ይኹን ናይቲ ዓዲ ሕግታትና፣ ኣካይዳና፣ እዚ ኩሉ ክምለስ ክኽእል ኣለዎ። ፅፉፍ ጭዋ ህዝቢ ምክብባር ስኢኑ ዘሎ፣ ዋላ ውዱ ስድራ ቤቶም ኣይኽብሩ ገለ፣ እዚ ድኽነት ክፍኣት ግብርን ገለ ዘምፆ ብዲዛይን እዩ። ሪቨርስ ክግበር ክኽእል ኣለዎ። ኣብ ኢድና ኢኻ ደሎ እዚ ክንገብር ደቂ ነጋውስ። ጥራሕ ድልየትና ጥራሕ ይኹን። እሱ ዲ ድልየትና፣ እሱ ዲ ስሕበትና። ማግኔት ኣለዎ ሰብ። ኦኬ፣ ሕጂ ላይት ኣብዚ ፅሒፈዮ ዶ ኸውን? I think so። ኣብኡ ወፅእ ኣለኹ መሰለኝ። እዚ ክንገብር ምስ ነፍስና ምቕራብ ሓቂ ምዃን መታን ክሰምረልና። እዚ ክንገብር ሓቂ ክንከውን ኣለና። ዝኾነ ነገር ፅቡቅ ክንገብር ተደሊና ወይ ገለ ነገር ከነፍሪ ተደሊና ኣብዚ ዓለም ብፅቡቅ መንገዲ ክንከይድ ኣለና። ብፅቡቅ ርእሲ ክንጅምር ኣለና። ብፅቡቅ ንግሆ ክንጅምር። ኩሉ ንግሆ ሓዳሽ መዓልቲ እያ። ኤቭሪ ሞርኒንግ ክንትስእ ከለና እግዚኣብሔር ኣመስጊንና ህይወት ዝሃበና፣ ኦኬ፣ ኣመስጊንና ክንነብራ፣ ምልእቲ ክንነብራ ክንክእል ኣለና። ኦይ ደይ ፅባሕ ንግሆ ከርክበላ ኢኻ ትስእ ኢንደንት ነው፣ ኣይንፈልጥን ኢና። ኦኬ፣ ብርሃን፣ ኦኬ፣ ብርሃን ንብርሃን ይስሕቦ፣ ብርሃን ንብርሃን ይስሕቦ። ሕጂ ሕማቃት ሰባት ብሓደ እዮም ዝእከቡ። ከመይ እያ? ኦኬ፣ ላይት ኣትራክትስ ላይት ይብሎ። ኦኬ፣ ላይት፣ ብርሃን ብርሃን ይስሕብ። ኦኬ፣ ጸልማት ጸልማት ይስሕብ። ጸልማት ጸልማት ማለት ኣይኮነን። ኣብ ጸልማት ብዙሕ ምስጢር ኣሎ፣ ግን ዝኾነ ነገር ይሰሓሓቡ እዮም። ሕጂ ኣበይ ኢኻ ዘለኻ? ኣበይ ኢኻ ትውዕል ዘለኻ? ኣበይ ኢኺ ትውዕሊ ዘለኺ? እንታይ ኢኺ ትገብሪ ዘለኺ? ተዓናቅፊ ዲኺ ዘለኺ ወይ ከዓ ትተኽሊ ዲኺ ዘለኺ ድፈሪ ነገር? እዚ ከማን ትሕተተሉ ኢኻ። ደቂ እዛ መሬት ኢና፣ መሬት ትሓተና እያ። ንሕና ኦርጋን ኣለና። ቅድሚ ሕጂ ኣነ ተዛሪበኩም ነይረ። ንሕና ኦርጋን ኣለና፣ እተን ፕላኔታት ዝሃባና። ኢች ነገር ነጥፍእ፣ ሓንቲ ካብዛ ናህና ኦርጋን እያ ትበላሾ። ምክንያቱ ኣላይን ስለ ዘይኮንና ምስ ፍጥረት። እዚ ኩሉ ሕማም ከምኡ እዩ። ዳስዋይ ክንጥንቀቕ ዘለና፣ እቲ ዝደለናዮ ክንገብሮ ዘለና ደቂ ነጋውስ። ኤኒወይ፣ እዚ ሙሉኣት ብምስሊ ፈጣሪ ዝተሰራሕና ኩሉ ነገር ክንገብር ንኽእል። ኳንቶም ፖቴንሻል የረጋግፀልና። እዚ ኳንቶም ፖቴንሻል ዝበልክዎ፣ ኦኬ፣ ኳንቶም ፖቴንሻል ማለት ዕድል ኣሎ ዝደለኻዮ ክትፈጥር፣ ግን እቲ ድሌትካን ትገብሮን ትሓስቦን ክሰምር ኣለዎ፣ ክስማዓካ ክኽእል ኣለዎ። መዓንጣኻ ክትጥዕሞን ክንጨንዎን ክትክእል ኣለካ። ዳርጋ ማኒፌስቴሽን ማለት እዩ። ግን ሓደ ሰብ ብዙሕ ማኒፌስት ክገብር ይኽእል እዩ። ብዙሓት ትርእይዎም እንዲኹም ዘለኹም፣ ብዙሕ ነገራት ይገብሩ። ሓደ ሰብ ብዙሕ ነገር ይገብር ትርእዮ። ጉሩቦ ንሓመዱ፣ ኣነ ንሓመዱ ኣብ ርእስኩም ኣለኹም፣ ምክንያቱ ብጣዕሚ እየ ዝፈትወኩም። ኣኹሪዕኩምን ኢኹም፣ ኩርዓት ሃብኩም። ኦኬ፣ ብሕልፊ ንሓመዱ ተባሂልኩም በብዓይነትኩም ሰባት ዝተኣከብኩም፣ ሓይሊ ዘለኩም፣ ኦኬ፣ እስኻትኩም ጥራሕሲ ሕጊ ከተውፅእ ትኽእሉ ኢኹም። ኩልኹም ጉሩቦ ኮንኩም ከዓኒ ሓደ ሰብ ክጋገ ከሎ ክስቶ ብኽብረት፣ ክስቶ ትጋገ ኣለኻ፣ ክስቶ ትጋገ ኣለኺ፣ ካብዚ ስርዓት እንተተቆጠብኪ ይሓይሽ ክትብሉ ኢኹም። ኩሉ ህዝቢ ክሰምረኩም ይኽእል እዩ። እዚ ግን እቲ ድሌታትኩም ፅፈት ኣለዎ ድዩ? እቲ ጎንኻ ዘሎ ሓውኻሲ ተፍቅሮ ዲኻ ከም ነብስኻ? ፈጣሪ ክትሕግዘካ ማእታ። ምክንያቱ ድሕን ምርፅ መሰበሉኹም ጠንጢንካዮ ትኸይድ፣ ከምዛ ኢሳያስ ዝገበራ ንኤርትራ እኮ እያ። ኮፍ መሰበልዎ ንኩሎም ጎሎ እትይዎም፣ ኩላ ኣብ ጅቡእ እትይዋ። ሕጂ እዚ ኤርትራውያን ኣይዝንጉዕልን እዮም ከምዚ ዓይነት ነገራት። ድን ፅቡቅ ኣይኮነ ከምኡ ዓይነት ሰባት ክፍጠሩ፣ ንዕኦም ኣይኮኑ ንዓኻ ኣይኮኑ። ብድኾነ እዚ መምፅኤ ዝደለናዮ፣ እዚ ከማን ደምሲሰ ምስ ወደቐኒ ደምሲሰ ማለት እዩ። ብዙሕ ነገራት ገና ኣሎ፣ መዓልቲ ጥራሕ ኢኹም ገይረ። ኤኒወይ፣ ይቕሬታ ድሕን ፀይቐ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኣዜብ ዕብዮ። ቻው፣ ባይ።